ሰላም ሰላም፣ ኣብ ኩሉ ኩርናዓት ዓለም እትርከቡ ተኸታተልትና፣ ኣብ ስራሕኩም ኣሳልጦ፣ ኣብ ህይወትኩም ሰላምን ጥዕናን ንምነየልኩም። እምበኣር ሎሚ መዓልቲ ብዛዕባ እዚ ኣሻቓሊ ዛዕባ ኮይኑ ዘሎ ሕማም ኮሮና ቫይረስ ገለ መብርሂ ክህበኩም እየ መፅየ ዘለኹ። ንዘይፈለጡ ሰባት ሓበሬታ ካብ ምሃብ ኣይንቆጠብ፣ ናይ ኩልና ሓላፍነት ስለ ዝኾነ። ሰናይ ምክትታል፣ ምሳኹም ዝጸንሕ ዳንኤል እየ። ኮሮና ቫይረስ እንታይ እዩ? ኮሮና ቫይረስ ብኮቪድ-19 ዝፍለጥ ንስርዓተ ምስትንፋስ ዘጥቅዕ ተመሓላላፊ ሕማም እዩ። ክሳብ ሕጂ፣ ክሳብ እዚ ቅድሚ ሰለስተ መዓልቲ ማለት እዩ፣ ልዕሊ 15,000 ህይወት ዝወሰደን 350,000 ዝኸውን ሰብ ለኺፉ ይርከብ ማለት እዩ። ሓፈሻዊ ባህርያት ናይዚ ኮቪድ-19 ንብሎ ዘለና ቫይረስ፣ ኣብ ከባቢና ብዝርከቡ ዝተፈላለዩ ጽፍሕታት ካብ 4 ክሳብ 72 ሰዓታት ክጸንሕ ይኽእል። ስለዚ ኣብ ከምዚ ንትንክፈሉ እዋናት ኢድና ክንሕጸብ ኣለና ማለት እዩ። ጸፍሒ ክንብል እንከለና ከም በዓል ሓጺን ክኸውን ይኽእል፣ ቤትሮ ክኸውን ይኽእል፣ ጣውላ ክኸውን ይኽእል፣ ዝተፈላለዩ ነገራት ኣብ ከባቢና ዝርከቡ ነገራት ማለት እዩ። ኣብ ሓደ ወዲ ሰብ እዚ ቫይረስ ምስ ኣተወ ካብ 2 ክሳብ 14 መዓልታት ዝኸውን ብዘይ ዝኾነ ምልክታት ክጸንሕ ይኽእል። እዚ ቫይረስ ብዝተፈላለየ መንገድታት ኣብ ኣካላትና ምስ ዝኣቱ ብዘይ ዝኾነ ምልክት ካብ 2 ክሳብ 14 መዓልታት ክጸንሕ ይኽእል። ገለ ገለ ሰባት እውን ብዘይ ዝኾነ ምልክት ክሓውዩ ይኽእሉ እዮም ማለት እዩ። ተለኺፎም ክንሶም ዝኾነ ምልክት ከይረኣዩ ክሓውዩ ይኽእሉ እዮም። እዚ ክብል ከለኹ ግን፣ ከምዚ ኣቃሊልና ክንሪኦ ኣለና ማለት ኣይኮነን። ምኽንያቱ እዚኦም ተለኺፎም ብዘይ ዝኾነ ምልክታት ክሓውዩ ይኽእሉ እዮም ንብሎም ዘለና ሰባት ናብ ካልኦት ሰባት ከመሓላልፉ ይኽእሉ እዮም ማለት እዩ። ስለዚ፣ ንድሕነትና፣ ንድሕነት ስድራናን ድሕነት ኣብ ከባቢና ዝርከቡ ሰባት ክንጥንቀቕ ይግባኣና። ብፍላይ ድማ ኣረጋውያንን ሕዱር ሕማም ዘለዎም ከም በዓል ሽኮር፣ ጸቕጢ ደም፣ ካልኦትን ቀዳሞት ተጠቃዕቲ ናይዚ ሕማም ስለ ዝኾኑ ልዑል ጥንቃቐ ክገብሩን ክግበረሎምን ዘለዎም ኣባላት ሕብረተሰብና እዮም። ዝመሓላለፈሉ መንገድታት ወይ እዚ ሕማም እዚ ብኸመይ ይመሓላለፈና ዝብል ሕቶ ብምስትንፋስ ኮይኑ፣ እቲ ቫይረስ ኣብ ምራቕ ወይ ድማ ኣብ ጸረርታ ናይ ኣብ ኣፍናን ኣብ ኣፍንጫናን ዝርከብ ጸረርታን ምራቕን እዩ ዝርከብ። ስለዚ እተን ቀንዲ ኣመሓላለፍቲ ዝኾኑ ክፍሊ ኣካላትና ኢድ፣ ኣፍንጫ፣ ኣፍን እዩ። ብመገዲ እዚ ድማ እዩ እዚ ቫይረስ እዚ ዝመሓላለፍ። ምልክታት ናይዚ ሕማም ድማ እቶም ልሙዳት ምልክታት ረስኒ፣ ድኻም፣ ደረቕ ሰዓልን እዮም። ብዙሕ ልሙዳት ዘይኮኑ ምልክታት ድማ ኣለዉ፣ ከም ምዕጻው ሽውሃት፣ ተምላስ፣ ውጽኣት፣ ጸረርታ። እቲ ቀንዲ ክንፈልጦ ዝግባኣና ብኸመይ ነዚ ሕማም እዚ ክንከላኸሎ ኣለና። ዝበለጸ ኣግባብ ምክልኻል ናይዚ ሕማም እኹል ዝኾነ ብዛዕባ ጠንቁን ኣመሓላልፍኡን ፍልጠት ምስናቕ እዩ። ከም ካልኣይ፣ ኩሉ ሓበሬታታት ብሞያውያን ዝወሃበና ዕሽሽ ዘይምባል ብግቡእ ኣብ ግብሪ ምውዓል። ናብ ዝርዝር ኣግባብ ምክልኻል ከእትወኩም እየ፣ ሓደ ብሓደ ክንሪኦም ኢና። ኢድና ብማይን ሳሙናን ጽቡቕ ጌርና እንተወሓደ ን20 ሰከንድ ወይ ን20 ካሊእ ዝኸውን ክንሕጸብ ይግባኣና። ምስ ኣብ ከባቢና ዝርከቡ ሰባት እንተወሓደ ናይ 1 ሜትሮ ፍልልይ ክህልወና ኣለዎ። በእዳውና ገጽና ምሓዝ ከነቋርጽ ይግባኣና። ክንህንጥስ ከለና ኣፍናን ኣፍንጫናን ዓቢስና ክንህንጥስ ይግባኣና። ዝኾነ ምልክት ሕማም እንተተሰሚዑና ካብ ገዛና ኣይንውጻእ። ካብ ዝኾነ ንሳንቡእ ከዳኽሙ ዝኽእሉ ከም ምትካኽ ሽጋራ ነቋርጽ። ካብ ኣገደስቲ ዘይኮኑ መገሻታት ብብዝሒ ሰባት ዝርከብሎም ቦታታትን ዘይምኻድ። ብግቡእ ዕረፍቲ ምውሳድን ብዝሒ ፈሳሲ ምውሳድን። ኣብ መግብና ብዝሒ ቫይታሚን ሲ ዘለዎም መግብታት ምዝውታር። ማስክ ምጥቃም። እምበኣር ሓፈሻዊ ምስሊ ናይዚ ሕማም እዚ ነዚ እዩ ዝመስል። ደሓን ቀንዩ። ሰላም ቅነ።